ዘገርምን ዘሰንብድን ዛንታ ኣብ ህንዲ ናይ ዝመተት ሓፍቱ ኣጽሚ ተሰኪሙ ባንክ ዝኣተወ ሰብኣይ። ኣብ ሃገረ ህንዲ ክፍለ ሃገር ኦዲሻ ንሕልና ዓለም ዘሰንበደ ዘሕዝን ፍጻመ ተሰሚዑ። ሓደ ናይ ጓንጃር ነባሪ ዝኾነ ውልቀ ሰብ ካብ ናይታ ዝዓረፈት ሓፍቱ ናይ ባንክ ሕሳብ 20,000 ሩፒ ንምውጻእ ምስ ተጸገመ ብተስፋ ምቑራጽ ኣጽሚ ሓፍቱ ተሰኪሙ ናብ ባንክ ብኣካል ቀሪቡ። እዚ ፍጻመ እዚ ቢሮክራሲያዊ ኣሰራርሓ ትካላት ክሳብ ክንደይ ንሰብኣውነት ረጊጹ ንውልቀ ሰባት ናብ ዝለዓለ ናይ ስነ ልቦና ቅልውላው ጭንቀትን ከውድቖም ከም ዝኽእል ዘርኢ ህያው ምስክር ክበሃል ዝተገልጸ። እታ ሓፍቱ ቅድሚ ክልተ ኣዋርሕ ዝዓረፈት ክትከውን እንከላ፣ ንሱ ድማ እንኮ ወራሲኣ እዩ ነይሩ። ይኹን እምበር፣ እቲ ንሕክምናን ንኻልእ ወጻኢታትን ዝኸውን ገንዘብ ንምውጻእ ናብቲ ባንክ ብተደጋጋሚ ክመላለስ እንከሎ፣ ሰራሕተኛታት እቲ ባንክ ገንዘብ ሓብቱ ንምውጻእ መምርሒታትን ሰነዳትን ክመልእ ብምሕታቶም፣ እቲ ሰብኣይ ሓብተይ መይታ ኢሉ ንምእማኑ እቲ እንኮ መንገዲ ዓጽማ ሒዝካ ምቕራብ ምዃኑ ኣሚኑ። እዚ ብጭንቀት ዝተደፋፍአ ስጉምቲ ኣብ መንጎ ተራ ዜጋታትን ቢሮክራሲን ስርዓት ባንክን ዘሎ ዓብዪ ፍልልይ ዘቃልዕ እዩ ክበሃል ዝተገልጸ። ፖሊስ ኣብቲ ጉዳይ ኢዱ ብምእታው ነቲ ጉዳይ ንምፍታሕን እቲ ገንዘብ ዝወጸሉ መንገዲ ንምቅላልን ቃል ኣትዮም ኣለዉ። ሰበ ስልጣን እቲ ባንክ ድማ እቲ ኣሰራርሓ ንዓሚል ብንጹር ከም ዘይተገለጸሉን እቲ ፍልልይ ብወገኖም ከም ዝነበረን ተኣሚኖም ኣለዉ። እዚ ፍጻመ እዚ ስርዓታት ንሰብ ክሕግዙ ዝተሓነጹ ድዮም ወይስ ንሰብ ንምስቃይ ዝብል ዓብዪ ሕቶ የልዕልን ሕጽረት ሓበሬታን ዝተሓላለኸ ቢሮክራሲ ንደቂ ሰባት ናይ ዘይተደለየ ጭንቀትን ውርደትን የውድቖም ኣሎ ክበሃል ድማ እዩ ብሰፊሑ ዝተገልጸ። ንስኻትኩም ከ እንታይ ትብሉ?